ሰላም ክቡራት ተኸታተልቲ ድምፂ ሰና፣ ከመይ ትውዕሉ? ኣብ ናይ ሎሚ ዓርቢ 22 ሰነ መደብና ፈለማ ዜና ቀጺልና ንህልውን ሓፈሻውን ኩነታት ብዝምልከት ዝተላእኩልና ርእይቶታት ሰማዕቲ ከነቕርበልኩም ኢና። ሕጂ እምበኣር ዜና እንሆ፣ ፈለማ ግን በርእስታቱ ክንጅመር። ሕቡራት መንግስታት ኣሜሪካ ኣብ መንጎ ኤርትራን ኢትዮጵያን ንዝረአ ዘሎ ናይ ሰላም ገስጋስ ዘለዋ ዘየማትእ ደገፍ ገሊጻ። ህወሓት ኢሳያስ ኣፈወርቂ ናብ ኣዲስ ኣበባ ልኡኽ ክሰድድ ምዃኑን ዝሃቦ ውሳነ ብኣወንታ ከም ዝቕበሎ ገሊጹ። ኢጣልያ ስደተኛታት ንምድሓን ኣብ ማእከላይ ባሕሪ ዝተዋፈራ ክልተ ናይ ድሕነት መራኽብ ክትሕዘን ምዃና ከም ዝገለጸት ቢቢሲ ሓቢሩ። ዜና ብዝርዝር። ሕቡራት መንግስታት ኣሜሪካ ኣብ መንጎ ኤርትራን ኢትዮጵያን ንዝረአ ዘሎ ናይ ሰላም ገስጋስ ዘለዋ ዘየማትእ ደገፍ ብወግዒ ገሊጻ። እቲ ትማሊ 21 ሰነ ካብ ዋይት ሃውስ ዝወፀ መግለጺ፣ ሕቡራት መንግስታት ኣሜሪካ ኢትዮጵያን ኤርትራን ነቲ ነዊሕ እዋን ዝጸንሐ ምስሕሓብ ፈቲሐን ዝምድነአን ናብ ንቡር ንምምላስ ብዝወሰዶ ተበግሶ ከም እተተባብዐት ብምጥቃስ፣ ንምዕዋቱ ምሉእ ደገፍ ክትገብረሉ ቅርብቲ ምህላዋ የገንዝብ። እቲ ኣብዘን ክልቲአን ጎረባብቲ ሃገራት ንዝሓለፈ 20 ዓመታት ዝጸንሐ ግጭት ኣብቲ ኣገዳሲ ዞባ ቀይሕ ባሕሪ ዕንቅፋት ምርግጋእን ቁጠባዊ ዕብየትን ኮይኑ ከም ዝጸንሐ ብምጥቃስ ድማ፣ ኣብ መንጎ ክልቲአን ሃገራት ነባሪ ሰላም ምርግጋጽ ንሰላምን ምዕባለን ህዝቢ ክልቲአን ሃገራት ንጎረባብቲ ከምኡውን ንኣሜሪካን ዓለምን ከም ዘገልግል ኣረዲኡ። ኢትዮጵያ ማዕረ ማዕረቲ እተካይዶ ዘላ ኣወንታዊ ፖለቲካውን ቁጠባውን ጽገናታት ብ5 ሰነ ንስምምዕ ኣልጀርስን ውሳነ ኮሚሽን ዶባት ኤርትራን ኢትዮጵያን ሙሉእ ብሙሉእ ከም እተተግብሮ ንዘውፅኣቶ መግለጺ ኣሜሪካ ከም እትንእዶ፣ ኤርትራ ብ20 ሰነ ነቲ መስርሕ ሰላም ንመድረኽ ልኡኽ ናብ ኣዲስ ኣበባ ክትልእኽ ድልውነታ ምግላጻ እውን ብሓጎስ ከም እትቕበሎ ድሕሪ ምግላጽ ከኣ፣ ዶክተር ኣብይ ኣሕመድን ኢሳያስ ኣፈወርቅን ናብ ሰላም ዘምርሕ ተባዕ ስጉምቲ ምውሳዶም ኣሜሪካ ከም እተድንቆ እቲ ካብ ዋይት ሃውስ ዝተዘርግሐ መግለጺ የፍልጥ። ከም ናይ ዓይኒ ምስክር ስምምዕ ኣልጀርስ ኣሜሪካ ገስጋስ ናይዚ መስርሕ ሰላም ንምንጥጣፍ ኣድላይ ደገፋ ክትገብር ድልውቲ ምህላዋ ድማ የረጋግጽ። ኢትዮጵያ ነቲ ኣከራኻሪት ባድመ ናብ ኤርትራ ክትመልሳ ቅርብቲ ምህላዋ ምግላጻ፣ ኣብዚ ቀረባ እዋን ነቐፌትኡ ዘቕረበ ህዝባዊ ወያነ ሓርነት ትግራይ ህወሓት፣ ኢሳያስ ኣፈወርቂ ናብ ኣዲስ ኣበባ ልኡኽ ሰላም ክሰድድ ንዝወሰዶ ውሳነ ብኣወንታ ከም ዝቕበሎ ምግላጹ ኣሜሪካን ኒውስ ንማዕከናት ዜና ኢትዮጵያ ብምጥቃስ ሓቢሩ። እቲ መግለጺ ብኣቦ ወንበር ህወሓት ደብረጽዮን ገብረ ሚካኤል ከም እተዋህበ እውን እቲ ምንጪ ይጠቅስ። ዝገደመ ኣካል ናይቲ ብምሕዝነት ብዙሓት ውድባት ዝቖመ ኢህወደግ ዝኾነ ህወሓት፣ ኣብ ዝሓለፈ ሰሙን ነቲ ቀዳማይ ሚኒስተር ኣብይ ኣብ ኢትዮጵያ ቁጠባዊ ጽገናታት ንምምጻእ ኮነ ምስ ኤርትራ ሽግር ንምፍታሕ ዝወስዶ ውሳነ መሰረታዊ ጸገማት ኣለዎ ክብል ምንቃፉ እቲ ዜና የዘኻኽር። እንተኾነ ነቲ ናይ ዶክተር ኣብይ ጽኑዕ መርገጺ ኣብ ምፍታሕ ናይቲ ግጭትን ሰላምን እቲ ካብ ኣስመራ ዝተረኽበ ኣወንታዊ ምላሽ ደገፍ ከም ዝኾነ እውን የገንዝብ። ኢጣልያ ስደተኛታት ንምድሓን ኣብ ማእከላይ ባሕሪ ንዝተዋፈራ ክልተ ናይ ድሕነት መራኽብ ኣብ ሕጋውነተን ምጥርጣር ስለ ዘለዋ ክትሕዘን ምዃና ከም ዝገለጸት ቢቢሲ ሓቢሩ። እተን ላይፍ ላይን ከምኡውን ሲፋችስ ዝበሃላ ብሚሽን ላይፍ ላይን ብዝተባህለ ጀርመናዊ ስደተኛታት ናይ ምድሓን ጉጅለ ዝውነና መራኽብ ብዘይሕጋዊ መንገዲ ናይ ሆላንድ ባንዴራ ኣንበልቢለን ብዝብል ምኽንያት ሰበ ስልጣን ዓዲ ጥልያን ክሕዝወን መዲቦም ከም ዘለውን እቲ ሓበሬታ ይጠቅስ። ይኹን እምበር እቲ ብጥርኑፍ የመናዊ ሚኒስተር ዓዲ ጥልያን ዝምራሕ ሚኒስትር ውሽጣዊ ጉዳያት ኢጣልያ ናብታ ሃገሩ ዝመጽእ ዋሕዚ ስደተኛታት ንምዕጋት ዶባቱ ካብዚኣተን ዝኣመሰላ መራኽብ ድሕሪ ምክልኻሉ ኣብ ኤውሮጳ ኣዛራቢ ኮይኑ ምህላው ይፍለጥ። እዚ ናይ ሎሚ ስጉምቱ ድማ ከም መቐጸልታ ናይዚ ዶባት ዓዲ ጥልያን ንምዕጻው ዝገብሮ ዘሎ ጻዕሪ ምዃኑ እቲ ዜና ይእምት። ሓንቲ ካብተን መራኽብ ድሮ 226 ካብ ማእከላይ ባሕሪ ዝደሓኑ ስደተኛታት ጽዒና ትርከብ ከም ዘላ እውን ተፈሊጡ። ትካል ስደተኛታት ውድብ ሕቡራት ሃገራት እተን ናይ ድሕነት መራኽብ ኣብ ዝንቀሳቐሳሉ ዘለዋ ከባቢታት ማእከላይ ባሕሪ 220 ስደተኛታት ጥሒሎም ከም ዝሞቱ ብምዝኽኻር፣ ሕጂ እውን ተመሳሳሊ ሓደጋ ከየጋጥም ካብ ኣባላት ሕብረት ኤውሮጳ ቅልጡፍ ስጉምቲ ምውሳድ ከም ዘድሊ ኣጠንቂቑሎም። ዜና ኣብዚ ይፍጸም።